ሰላም ደቂ ትግራይ ሎሚ ብዛዕባ ናይ መንበረ ሰላማ ሃዋርያውነቱ ትውፊታውነቱ ክርስቲያናውነቱን ሸሞንተ ናይ ዓለምና መናብርቲ ዝበሃላን ሕፅር ኣቢልና ቀዳማይ ክፋል ክንርኢና ካልኣይ ክፋል እውን ክነስዕብ ኢና እቲ ናይ መጀመርያ መንበር ናይ ኢየሩሳሌም መንበር ናይ ቅዱስ ያዕቆብ ሃዋርያ መንበር እዩ ቅዱስ ያዕቆብ ኣብ 62 ዓመተ ምህረት ብሰማዕትነት ምስ ሓለፈ ሓው ቅዱስ ስምዖን ድማ ኣቕፂልዎ እዚ ሓው ድማኒ ብ106 ዓመተ ምህረት ብሰማዕትነት ሓሊፉ እዩ እቲ ካልኣይ መንበር ናይ አንጾኪያ መንበር ናይ ቅዱስ አግናጢዮስ ምጡ ለአንበሳ ዝበሃል ኣቦና ሃዋርያ ናቱ መንበር እዩ ሳልሳይ መንበር ናይ ኣክሱም መንበር እዩ እዚ ናይ ኣክሱም መንበር ክልተ መንበር እዩ ዘለዎ ኣክሱም ክልተ መንበር ኣለዎ ሓደ ናይ ብሉይ ኪዳን ናይ ታቦተ ጽዮን መንበር እዩ ካልኣይ ናይ ሓድሽ ኪዳን ናይ አቡነ ሰላማ መንበር እዩ ቅድሚ አቡነ ሰላማ ግን ብ34 ዓመተ ምህረት ከም ናይ ሃዋርያት ስብከት በአብ በወልድ በመንፈስ ቅዱስ እንዳተጠመቁ ክሳብ አቡነ ሰላማ ምስ ወጽሑ አቡነ ሰላማ ድማ ስርዓት ተኺሉ ድማ ንሃገር አጋዓዚት ጳጳሳትን እንዳሾመ ክትቅጽል ገይርዋ እዩ ቅዱስ ባኮስ ኣብ 34 ዓመተ ምህረት ኣብ ጋዛ ምስ ተጠመቀ መጽኡ ኣብ ኣክሱም ንሃገር አጋዓዚት ንሃገር ትግራይ ክርስትና ኣስፋሕፊሑ እዩ ታሪኽ ኣለና 42 ዓመተ ምህረት እውን ሃዋርያው ማቴዎስ መጽኡ ናብ ኣክሱም ከም ዘጥመቀ ኣብ ቤተ ክርስቲያን ግብጺ ኣብ ቤተ ክርስቲያን ሮማ ኣብ ቤተ ክርስቲያን ብራዚል ኣብ ቤተ ክርስቲያን ፖርቹጋል ኣብ ቤተ ክርስቲያን ስፔን ዘለዉ ናይ ደቂ ትግራይ ቅዱሳን ታሪኽ ገድሊ ይነግር ብፍላይ ቅድስቲ ኢፍጋንያ ምስ ክልተ ሚት ደናግል ኣብ ኣክሱም ከም ተጠመቀት ኣፍተን ዝፀዋዕዎን ቤተ ክርስቲያናቶም እውን ኣለዎም ኣብ ግብጺ እውን ቤተ ክርስቲያን ኣለዋ ኢፍጋንያ አልሐበሽያ አልኢጃባ አልሰሪዕያ ይብልዋ በዓረብ ቅድስቲ አፍጋንያ ሓበሻዊት ቀልጢፋ በጻሒት ይብልዋ ኣብ ግብጺ ኣብ ብራዚልን ከምኡ ኣብ ሮም ኣብ ፖርቹጋል ኣብ ስፔን እውን ከምኡ እዚኣ ብቅዱስ ሃዋርያ ማቴዎስ ከም ተጠመቀት ኣብቲ ኣብኡ ዘሎ ቤተ ክርስቲያን እቲ ታሪኽ ይንበብ ይዝረብ ማለት እዩ ቀፂሉ አቡነ ሰላማ ድማ ብ245 ምስ ተወለደ ብ257 ወዲ 12 ዓመት ኮነ ኣክሱም መጽኡ ኣብ ኣክሱም ዓብዩ ናይ ኣክሱም ስርዓት ናይ ኣክሱም እምነት ናይ ኣክሱም ትውፊታት ኩሉ ተማሂሩ ዓብዩ ወዲ 70 ዓመት ምስ ኮነ ናብ ሃገረ ግብጽ ኸይዱ ጵጵስና ተሸይሙ መጽኡ ብድሕሪኡ ኣብ ኣክሱም ኮይኑ ክሳብ 10 ክፍለ ዘመን ናብ ዝነበረ ናይ ኣክሱም ኢምፓየር ናይ ደቂ ትግራይ ናይ ደቂ ሃገረ ብሔረ አጋዓዚት እዮም ጵጵስና እንዳተቀበሉ ክሳብ 10 ክፍለ ዘመን ከም ዝነበሩ ታሪኽ እኒአና ኣብ 451 ዓመተ ምህረት ካቶሊክ ካብ ኦርቶዶክስ እንትፍለዩ ክልተ ባህሪ ኣለዎ ስለ ዝብሉ ናይ ኣክሱም ዝነበረ ሊቀ ጳጳስ አቡነ ሙሴ ምስኒ ቅዱስ ዲዮስቆሮስ ዝሃገረ ግብጽ እውን ኒ ሌዮ ኣብ ጉባኤ ኬልቆዶን ወይ ድማ ጉባኤ ከላባት ዝበሃል ንኸውግዙ ካብ ኣክሱም ከይዱ እዚ ታሪኽ ኣለና ስለዚ ኣክሱም ካፍተን ዓበይቲ ኢምፓየራት ሓንቲ ኮይና ብናይ ኣቀማምጣ ብናይ ቤተ ክርስቲያን ብናይ ቤተ እምነት እውን ክልተ መንበር ኣለዋ ናይ አቡነ ሰላማን ናይ ታቦተ ጽዮን ክልተ መንበር ዘለዋ ኣክሱም እቲ ራብዓይ ናይ እስክንድርያ ቅዱስ ማርቆስ እዩ ናይ እስክንድርያ መንበር ቅዱስ ማርቆስ ኣብ 60 ዓመተ ምህረት ጀሚርዎ ኣብ 68 ድማኒ ብሰማዕትነት ኣብ ሃገረ ግብጽ ዓሪፉ ሓምሻይ ናይ ሮማ መንበር ናይ ቅዱስ ጴጥሮስ መንበር ናይ ሮማ ማለት እዩ ሻርሻይ ናይ ኤፌሶን መንበር ናይ ቅዱስ ዮሐንስ ሃዋርያ መንበር ኣብ ኤፌሶን ኣብ ሕዚ ኣብ ግሪክ ማነው ይቅርታ ኣብ ቱርክ ዝርከብ ሃገር እዩ ሻውዓይ ናይ አቴና ናይ አቴንስ መንበር ናይ ግሪክ ዝነበረ መንበር ናይ ዲዮናስዮስ ቅዱስ ዲዮናስዮስ መንበር እዩ እቲ ሻምናይ ናይ ቁስጥንጥንያ ኣብ ቱርኪ ናይ ቅዱስ እንድሪያስ ሓውን ቅዱስ ጴጥሮስ መንበሩ ኣብ ቁስጥንጥንያ ሕዚ ኢስታንቡል ኣብ ትበሃል ኣብኡ ነይሩ ነገር ግን እቲ ዓዲ ብእስላም ዝተወረረ እቲ ዝነበረ ጥንታዊ ቤተ ክርስቲያናት እውን ሕዚ ናብ መስጊድ ተቐይሩ እዩ ይፈርስ ኣሎ ናይ ቅድስቲ ኣጋ ሶፊያ ዝነበረ ጥንታዊ ኣብ ጎግል ትረኽቦ ኢኹም ሶፊያ ቸርች ኢልኩም ድሕር ሰርች ገይርኩምዎ ናብ መስጊድ ቀይሮሞ ማለት እዩ እዚአን ሸሞንተ መናብርቲ እየን እቲ ናይ መንበረ ሰላማ ወይ ድማ ናይ አቡነ ሰላማ ሃዋርያውነቱን ትውፊታውነቱን እንትንርኢ ተለና ካብ ቅዱስ ማርቆስ መበል 21 ጳጳስ እዩ እቲ ሰንሰለቱ ድማ ከመይ እዩ ቅዱስ ማርቆስ ካብ 61 ክሳብ 68 ዓመተ ምህረት 7 ዓመት ኣገልጊሉ
ቁጽሪ ክልተ ቀፂሉ ቅዱስ ተቐቢልካው ቅዱስ አንያኖስ ካብ 68 ክሳብ 83 15 ዓመት ቅዱስ ሚሊዮስ ካብ 83 ክሳብ 95 12 ዓመት ራብዓይ ቅዱስ ክሮዞስ ካብ 95 ክሳብ 106 11 ዓመት ሓምሻይ ቅዱስ በሪሞስ ካብ 106 ክሳብ 118 12 ዓመት ሻድሻይ ቅዱስ ዮስጠስ ካብ 118 ክሳብ 129 ዓመት 11 ዓመት አገልግሉ ሻውዓይ ቅዱስ አዊሚኒዮስ 129 ክሳብ 141 ዓመተ ምህረት 12 ዓመት አገልግሉ ሻሙናይ ቅዱስ መርቅያኖስ ካብ 141 ዓመተ ምህረት ክሳብ 152 ዓመተ ምህረት 11 ዓመት አገልግሉ ታሽዓይ ቅዱስ ክላዲያኖ ካብ 152 ዓመተ ምህረት ክሳብ 166 ዓመተ ምህረት 14 ዓመት አገልግሉ አስራይ ቅዱስ አቅርቢኖስ ካብ 166 ክሳብ 118 ዓመተ ምህረት 12 ዓመት አገልግሉ 11 ቅዱስ ዮልያኖስ ካብ 178 ክሳብ 188 ዓመተ ምህረት 10 ዓመት አገልግሉ 12 ቅዱስ ዲሜጥሮስ ካብ 188 ክሳብ 230 ዓመተ ምህረት ኒ42 ዓመተ ምህረት ብጵጵስነት መሪሑ አገልግሉ እቲ ዓመተ ምህረት ዝብል ዝጀመረልናውን እዚ ቅዱስ አቦና እዩ መበል 13 ቅዱስ ያርኩላስ ካብ 230 ክሳብ 246 ዓመተ ምህረት ኒ16 ዓመታት አገልግሉ 14 ቅዱስ ዲዮኖሲዮስ ካብ 246 ክሳብ 264 ዓመተ ምህረት ን18 ዓመታት አገልግሉ መበል 15 ድማ ቅዱስ መክሲሚዮስ ካብ 264 ክሳብ 282 ዓመተ ምህረት ን18 ዓመታት መሪሑ አገልግሉ 16 ቅዱስ ሳኡና ካብ 282 ክሳብ 301 ዓመተ ምህረት ን19 ዓመት አገልግሉ ቅዱስ ጴጥሮስ ቀዳማይ ካብ 302 ክሳብ 311 ን9 ዓመት አገልግሉ 18 ቅዱስ አርሻውሎስ ካብ 311 ክሳብ 312 ኒ1 ዓመት አገልግሉ መበል 19 ቅዱስ ኤለስከንድሮስ 312 ክሳብ 328 ዓመተ ምህረት ኒ16 ዓመት አገልግሉ መበል 20 ቅዱስ አትናቴዎስ ካብ 328 ክሳብ 373 ኒ45 ዓመታት እቲ ዝነውሐ ዕድመን ዘገልገለን እውን እዚ አቦና እዩ መበል 20 45 ዓመት ዘገልገለ ቅዱስ አትናቴዎስ እዩ መበል 21 ቅዱስ አቡነ ሰላማ ካብ 330 ክሳብ 380 ዓመተ ምህረት ብጵጵስነት ኒ50 ዓመት ንሃገር አጋዓዚት ንሃገረ ትግራይ መሪሑ እዩ ብድሕሪኡ ኣብዚ ውሽጢ 50 ዓመታት ብዙሓት ጳጳሳት ሸይሙ እዩ ብዙሓት ጳጳሳት ሸይሙ ንሃገር አጋዓዚት ብሃገረ አጋዓዛውያን ወይ ድማ ቀዳሞት ተጋሩ ጳጳሳት ኮይኖም ንሃገር አጋዓዚት መሪሖም ካብኡ ሓሊፉ ነዞም ናይ ኢትዮጵያውያን ዝበሃሉ ዘለዉ ሕዚ ፍርቆም ኩሻውያን ፍርቆም ገለመለ ንዓኦም እውን ዘጥምቅዎም አክሱማውያን ዝቋናት አጽቄያውያን ዝበሃሉ ከም ዘጥምቅዎም ስለዚህ እቲ ናይ ሐዋርያ አቡነ ሰላማ ሐዋርያነት ቅዱስ ያሬድ እውን ሐዋርያ ጻድቅ ሄር ዘተፈነወ ሃብ ሃገር አጋዓዚት ጻድቅ እዩ ሐዋርያ እዩ ናብ ሃገር አጋዓዚት ዝተላኸ እንዳበለ እዩ እምበር ኢትዮጵያ ዝብል አይፈልጦም ቅዱስ ያሬድ ተወሳኺቱ ዜናቱ ካብኡ ቀፂሉ ናብቲ ናይ እጨገ ተክለ ሃይማኖት እንመፅእ ኣለና ንእሽለይ ክብል ዘለኹ እንታይ እዩ ሃለቃ ኪዳነ ወልድ ክፍሌ ሃይማኖት አበው ቀደምቲ ዝብል መፅሓፉ ካብ ገጽ 9 ክሳብ 10 እንታይ ዝብሎ እጨገ ተክለ ሃይማኖት በዓል ሓዳር ሃፍታምን ማዓስባን ዝነበረ ድንግል ፈላሲ ከም ዘይኮነ ናይ ዛጉዌ መንግስቲ ንምፍራስ ንይኩና አምላክ ሓጊዙ ን12 ዓመት ከም ዝተቃለሰ ተጋድልኡ ስጋዊ እምበር መንፈሳዊ ከም ዘይኮነ ገሊጹ እዩ ከማይ ዝብሎ እዚ ኣነ ይኮንኩልኩም ዝብል ዘለኹ ለዚ እቲ መንበረ እጨገ ተክለ ሃይማኖት ዝበሃል ናይ ሓደ ፖለቲከኛ ዝነበረ እምበር ፈላሲ ጳጳስ ሓደ መንበር ዝትከል ካብ ሐዋርያት ብትውፊት ናይ ግድን ክመሓላለፍ ኣለዎ ኣብቲ ካልኣይ ክፋል ብዝበለፀ እውን ክንዘራረብና እታ ሪከርድ ካብ 10 ደቂቃ